سلام كميك أنكم زخبركم أخطاتلتي مدباتنا نلوم دما بزعبا كمبيوترنا بفيروس مسأتلكف كنقبرم الزلنا النقرات انتاي مسلو بزبل زتلالو حدش تمرتي حزنا لكم متينا لنا كتكتاتلو بخبري أدم What to do if your computer gets a virus يجب المعلومي أرستنا كمبيوتر فيروسس حدقኛታት ክኾኑ ይኽእሉ እዮም ስለዚ ኩሉ ግዜ ብጥንቃቐ ክንሪኦም ኮምፒውተርና ድማ ካብ ቫይረስ ነፃ ክንገብራ ክንክእል ኣለና ማለት እዩ ስለዚ እዞም ቫይረስ እዚኣቶም ዋላ እውን ናብ ኮምፒውተርና ምስ ኣተው ከነልግሶም ልዑል ተኽእሎታት እዩ ዘሎ ሓደ ግዜ ግን እቶም ቫይረስ ክለግሱልና እውን ከኣቢና ይኽእሉ እዮም ወይ ድማኒ ወላውን እትናይ ቫይረስ ስካኒንግ ፕሮግራም ጽይና ኮምፒውተራትና ስካን ተገበርናየን ሙሉ በሙሉ ከይለግሱ ይኾኑ እዮም ማለት እዩ ስለዚ እንታይ ኣምቶም ጥንቃቐታት ክንገብሮም ዘለና ወይ ድማ ሓንቲ ኮምፒውተርና ቫይረስ ምስተለኽፈት ክንገብሮም ዘለና ነገራት ኢናሎም መዓልቲ ክንርኢ ስለዚ ሓደ ግዜ ካብ ዓቕምና ወፃኢ እውን ክኸውን ስለዝኽእል ናይ ኮምፒውተር ቫይረሳት ብጥንቃቐ انت رأنا يوم تمراتي مالتي تقدماي نجار كنقبر زلنا كل جزء أب كمبيوترنا ناي أنتي فيروس السوفت وير كنتكام كنكل علنا مالتي سلازي أنتي فيروس سوفت وير نحدا زي بالله هون كمبيوترك ناي أنتي فيروس السوفت وير كتصعنوا لها فتقولوا علىكم انتظام أنتي فيروس برنامج زشيات وخينام جن ب free version ون سلازي زرقوا حوام توم تكالات نعرفنا أفاست ናይ ነፃ ኣለዎም ከምኡውን ብገንዘብ ከዓ ዝዕደግ ኣለዎ ማለት እዩ ስለዚ ዋላት ናይ ነፃ ሶፍትዌር ጽዕንኩም ክትጥቀሙ ትኽእሉ ኢኹም እዚኣ ንፈልጦ ዘለና ኣብ ኮምፒውተርና ሓደ አንቲቫይረስ ፕሮግራም ጥራይና ክንፅዕን ዘለና ካብ ሓደ ንላዕሊ ክንፅዕን የብልና ምክንያቱ ኣብ ኮምፒውተርና ሃስያ ክውርድ ስለዝኽእል ዝተፈላለዩ ዓይነት ናይ አንቲቫይረስ ሶፍትዌራት ኣለዉ ንኣብነት ቢትዲፈንደር ኣቫስት ኢሰት ኖርተን ሲማንቴክ ኤቪጂ ዝተፈላለዩ ብዙሓት እዮም ዘለዉ ማለት እዩ ጂ ካብኣቶም ካብ ኢንተርኔት ሪሰርች ብምግባር ብቐሊሉ ክንረኽቦ ንኽእል ድሓን ዝኾነ ሽም ዘለዎ ወይ ድማ ተጠቃምነት ዘለዎ ሪና ክንጥቀም ንኽእል ኢና ማለት እዩ ስለዚ ቀፂልና እታ ኮምፒውተርና ብቫይረስ እያ ተለኺፋ ዘላ ስለዚ እቲ አንቲቫይረስ ፕሮግራም ፅዒና ኣለና ማለት እዩ ተዘይነርና እንተሊና ግን እንታይና ንገብር مجمرتا كل جزء run a system scan مالك كلها تا system scan كنقبر خنكل على نابتي anti virus ناتنا تتكيمنا مالك بات زي system scan عند هذا أكره زي كيلو جن أزيو كال عينت فليز بلا full system scan زبل على مالك ويدما full scan زبل كسان حكومي نوع تتكمو إذا تتكمو هلهم جن أزيو نوح ساعات ويدما نوح جزء كوستركم سلزق أبز قرب متسمام كليكم يمالتي كمبيوتركم سكانات تقبرلو أوان قدم أو خصان لكم مالتي أيقونان ولا سكان نقبرت قديفكم ما اكتكارو تدخل يخل سكان جرام سود دما تريزات سلا أو تريو تدخلو بوزح أو كوف مبالا لكم مالاتو أزيو نوح ساعات كوسر سلسل فلايزي فول سكان ودما فول سيستم سكان بحال بمولو تفايلات أو كمبيوتر نازلو سكان سلسل قبر حدا بحدا أزي نوح ساعات كوسر يخلي إذا جيركم كتوقعوا فول سكان جيركم ماتا كمبيوتركم نالبات زخنا فيروس كي تركب ويدما زخنا مالوير كي تركب تخليها مالتي بتمساسرون الفيروس زورد لا في أفتح كمبيوتركم زورد هاسي أدماني يقبض لي خلي مالتي ويدما كتشجركم تخل تخون مالتي أو كم زخنا تات زحاش كال تكنيكس كتقامو تقوليهم ويدمالي ناب كال ناي كمبيوتر تكنيشن بموساد دمالي حاجز كتحطوا تقولوا لكم هجي زي نريو زلنا كاسبرسكي انتي فيروس بحال مالتي هذا خافتهم فروتات زخونو ناي انتي فيروس مالتي جام ستريو زلهم مسولعهم مو ابزنت لنا انت عينت سكان كنت تدلي ابزي يمسكنا له مالتي فول سكان بحال له scan all files folders and areas of your computer لنا لو زي بمولو فايلاتنا فولدراتنا نفس كمبيوترنا زلو بمولي سكان زغبو مالتي
እጅዚ ግዜ ይወስድ ካልኻ ኩዊክ ስካን ቁልጡፍ ዝኾነ ስካን ካሎ ማለት ቶም ክሪቲካል ዝኾኑ ኤሪያስ ኣብ ኮምፒውተርና ወይ ድማ ፎልደርስ ኤንድ ፋይልስ ንዓታቶም ይቸክ ዝገብር ማለት እዩ እዚ ካስተም ስካን ዝብል ንህፃኒሕኩም ከዓኒ ንስኹም ዝመረፅኩሞ ፎልደርስ ማለት እዩ ተረዲእኩም ኣሎ ጅናምነት ኣብ ዴስክቶፕ ዝቕመጥኩም ፎልደር ንዓጥራይ ስካን ክትገብሩ ምስ ትደልዩ ኣብዚ ካስተም ስካን ኣቲኹም ንዓጥራይ ትመርፅዋ ማለት እዩ ወይ እቲ ሲ ድራይቭ ጥራይ ስካን ክትገብሩ ደልዩ እቲ ካልእ ኢ ድራይቭ ዘለኩም ስካን ክትገብሩ ምስ ዘይደልዩ ኣብዚ ኣቲኹም እቲ ስፔሲፊክ ዝኾነ ፋይልስ ንስኻትኩም ዝመረፅኩሞ ኣብዚ ኣቲኹም ትመርፅዎ ማለት እዩ እዚ ሪሙቫብል ድራይቭ ስካን ዝብል ዘሎ ዝተፈላለየ ፍላሽ ክኸውን ይኽእል ወይ ድማ ኤክስተርናል ሃርድ ዲስክ ኣቲኹም ንዑ ጥራይ ስካን እዩ ዝገብረልና ማለት እዩ ሕጂ ንሕና እንታይ ኢና እንድሕር ዳ ሙሉእ ብሙሉእ ስካን ክንገብራ ደሊና ኣብዚ ፉል ስካን ንኣቱ ብድሕሪኡ ኣብዚ ራን ስካን ዝብል ኣለና ማለት እዩ ንዕኡ ኢና ንዘቕጦ ስለዚ እዚ ሕጂ ነዊሕ ሰዓታት ክወስድ ይኽእል እዩ ስለዚ እዚ ሕጂ ሓደ ኣብነት ናይ አንቲቫይረስ እዩ ካስፔርስኪ ተባሂሉ ይፅዋዕ ዳርጋ ዝተፈላለዩ አንቲቫይረስ ኣለዎ ግን ዳርጋ እቲ ኣብዚ ንሪኦ ዘለና ፊቸርስ ኣብኣቶም እውን ንረኽቦ ኢና ሃራይ እምበር ስካን ጌርና ምስ ወዳእና እቲ ስካን ዝገበርናዮ ሪዛልት ይነግረና ማለት እዩ ክንድምንታይ ትረትስ ተረኺቦም ኩሉ ክንድምንታይ ቫይረስስ ተረኺቦም ኩሉ ይነግረና ማለት እዩ ሕጂ ነዚ ክንሪኦ ክንክእል ኣለና ወይ ድማ ከነንብቦ ክንክእል ኣለና ንኣብነት ኣብዚ ዝሓለፈ ናይ አንቲቫይረስ ሪዛልት እንድሕር ሪና ኣብዚ እንታይ ይብለና ኣሎ ትሪእዎ ኣለኹም 149,967 ፋይልስ ስካን ተገይሮም 4 ኦብጀክትስ ድማኒ እንታይ ተገይሮም ከም ዘለዉ ፕሮሰስድ ሕጂ እቲ ዲቴል ሪፖርት ኣብዚ ኣቲኹም ትሪእዎ ትኽእሉ ኢኹም ማለት እዩ እዚ ሕጂ ኩሉ እቲ ዝመፆ ሪኮመንድድ ኣክሽን እውን ወይ ደምሲስዎም ኣሎ ማለት እዩ ነዞም 4 ፋይልስ ደሊት ገይርዎም ኣሎ እቲ ሰብ ማለት እዩ ኣብዚ ግን እንታይ ዝገብር እዚ ራን ስካን ምስ በልናዮ ኩሉ ስካን ገይሩ እዞም ብምሉኦም ፋይልስ እዚኣቶም 24000 ፋይላት ስካን ምስ ገበረ ይነግረኩም ማለት እዩ ክንዚ ቫይረስ ተረኺቦም ኣለዉ እንታይ ኣክሽን ኢኻ ክትወስድ ትደሊ ኣብ ልዕሊ እዞም ፋይላት እዚኣቶም እዞም ከም ቫይረስ ተለልዮም ዘለዉ እንታይ ዓይነት ኣክሽን ኢኻ ክትወስድ ትደሊ ይብለካ እዩ ሕጂ ኩሉ ግዜ እቲ ባዕሉ ዝመርፀልካ ሪኮመንድድ ዝኾነ ባዕሉ መሪፁ ዘምፃልካ ኣክሽን ንዑ ከም ዘለዎ ተተቐበልኩሞ ዝሓሸ እዩ ደሊት እንድሕር ፀኒሕኩም ደሊት ክበርዎም ሪፔር ዝብል እንድሕር ፀኒሕኩም ከም ዘለዎ ሪፔር ጥራይ ጌርኩም ሕለፍዎ ማለት እዩ እንተኾነ ግን እዚ ኩሉ ፋይላት ስካን ጌርኩም እቲ አንቲቫይረስ ፕሮግራም ናታትኩም ወላ ሓደ ከይረክብ እውን ይኽእል እዩ ማለት እዩ ኣብ ከምዚ እዋናት ምናልባት እቲ ዘለኩም ፀገም ኣብ ጉግል እቲኹም ሰርች ግብርዎ ብኸመይ ኣገባብ ጌርኩም ሶልቭ ክትገብርዎ ትኽእሉ ማለት እዩ ምናልባት ሓደ አንቲቫይረስ ዘይረኸቦ እቲ ካልእ አንቲቫይረስ ክረኽቦ ይኽእል ይኸውን ማለት እዩ ስለዚ እቲ ናታትኩም ሽግር ካልኦት ሰባት እውን ቅድሚ ሕጂ ፍታሕ ረኺቦም ሙሉእ ክኾኑ ስለዝኽእሉ ኣብ ኢንተርነት ዝኾነ ብዛዕባ ፅሒፎም ክኾኑ ስለዝኽእሉ ሰርች ብምግባር ኣብ ኢንተርነት ክትረኽብዎ ትኽእሉ ኢኹም ማለት እዩ ተዘይኮይኑ ድማኒ ዝኾነ ካልእ ፕሮፌሽናል አይቲ ኣዘራሪብኩም ከዓ ሶልቭ ክትገብርዎ ክትክእሉ ኣለኩም ሕራይ ፅቡቕ እምበር ኣብዚ ሕጂ የርእየና ኣሎ ንኣብነት እዚ ዝበልኩኹም ስካን ምስ በልናያ ከምዚ ዓይነት ሪዛልት እዩ ዘምፃልና ማለት እዩ ሕጂ ትሪእዎም ኣለኹም እዚ ፋይል እዚ ኣብዚ ፓዝ ዝርከብ እንታይ ዓይነት ቫይረስ ከም ዝረኸበ ወርም ድዩ ትሮጃን ድዩ ገለ ኣብዚ የምፃልካ ማለት እዩ እቲ ሪኮመንድድ ኣክሽን ከዓ ትሪእዎ ኣለኹም ኣብዚ የምፀልና ኣሎ ማለት እዩ ሕጂ ሓደ ሓደ ግዜ ናታትኩም ዝፀሓፍኩሞ ኢምፖርታንት ዝኾነ ፋይል ቫይረስ ተረኺቡ ኣብዚ እንድሕር መፂእኩም ድሕር ዳ ደሊት ኢልኩምሞ እንታይ ይኸውን ማለት እዩ ዋላ እቲ ፋይልኩም ትኸስርዎ ኣለኹም ማለት እዩ ተረዲእኩም ኣሎ ሕጂ ኩሉ ግዜ ሓደ ግዜ ሪስክ ትወስድ ኢኻ ማለት እዩ ዋላ ቫይረስ ኢንፌክትድ እንድሕር ኮይና እዛ ቴክስት ፋይል እዚኣ ኣብዚኣ ክሊክ ክግብር ኣቢልኩም ሪስቶር ትብልዋ ማለት እዩ ኣማራፂ የብልኩም ድሕር ደምሲስኩማ ስትብኡ ዘለዉ ዝፀሓፍኩሞ ዳታ እውን እንታይ ክኸውን እዩ ማለት እዩ ክጠፊ እዩ ሕጂ ግድን ወይ ባክኣፕ ክገብሩ ኣለኩም ወይ ንበይና ስካን ጌርኩም ዲኹም ገለ ክተውፅዋ ክትክእሉ ኣለኩም ማለት እዩ እቲ ሪኮመንድድ ኣክሽን ኣብዚ ከምፃልኩም ይኽእል እዩ ኣብ ገሊኡ አንቲቫይረስ ፕሮግራምስ የምፃልካ እዩ ማለት እዩ ፐር ፋይል ሪፔር ክትገብሮ ዲኻ ትደሊ ክድምስሶ ዲኻ ትደሊ ወላ ክትነጥሮ ዲኻ ትደሊ ሪስቶር ክትገብሮ ኩሉ ይነግረካ እዩ ማለት እዩ ኣባና ሕጂ ምናልባት እዚኣ ደሊት ኦል ፋይል ንሕዳ ፀቂጥናያ ብሙለን እዘን ፋይል እዚኣተን ብቫይረስ ኢንፌክትድ ዝኾና ክድምሰሳ እየን ማለት እዩ ራይ ቀፂልና እንሪኦ ድማ ብዛዕባ ማልዌር ማለት እዩ ሕጂ እቲ ናታትኩም አንቲቫይረስ ፕሮግራም ናይ ማልዌር ከዓኒ
ስካን ክገብር ዝኽእል ኣንቲ ማልዌር ፕሮግራም ክህልዎ ይኽእል ወይ ድማ ከይህልዎ ኸ ይኽእል ማለት እዩ ድሕር ዳ ዘይብሉ ኮይኑ ተወሳኺ ከም በዓል ማልዌር ባይትስ ዝበሃሉ ሶፍትዌራት ኣለዉ ብነፃ ትረኽቦም ንዓታቶም ፅዒንኩም ንሳቶም ሕጂ ኣንቲ ማልዌር ማለት እዩ ማልዌር ከዓ ዝተፈላለዩ ነገራት እዩ ዘለዎ ቫይረስ ጥራይ ዘይኮነሲ ወርም ክኸውን ይኽእል ትሮጃን ሆርስ ዝበሃል ኣሎ ስፓይዌር ዝበሃል ኣሎ ኣድዌር ዝበሃል ኣሎ ብዙሓት ነገራት ኣለዉ ንኩላቶም ስካን ክገብር ዝኽእል ዓቕሚ ዘለዎ ልክዕ ከም አንቲቫይረስ ፕሮግራም እዩ ማለት እዩ ሕጂ እቲ አንቲቫይረስ ፕሮግራም ከምናትኩም ቫይረስ ዘይኮኑ ፋይላት ምናልባት ዘይክረክብ ስለ ዝኽእል በዚ ኣንቲ ማልዌር ሶፍትዌር ተጠቂምኩም እቲ አንቲቫይረስ ሶፍትዌር ከም ዘይረኸቦም ካልኦት ዓይነታት ዝተፈላለዩ ማልዌር ስካን ገይሩ ክረኽበልኩም ስለ ዝኽእል ከምዚ ከዓ ክትጥቀሙ ክትክእሉ ኣለኩም ማለት እዩ ሕጂ እዚኣቶም ክልቲኦም እቲ ዕላማኦም ዳርጋ ሓደ ዓይነት እዩ አንቲቫይረስን ኣንቲ ማልዌርን ግን ምናልባት ዝተፈላለየ ዓይነት ስራሕ ክሰርሑ ስለ ዝኽእሉ ከም ተወሳኺ አንቲቫይረስ ፅዒንኩም ኣንቲ ማልዌር ፕሮግራም ድማ ንድሕዳ ክትፅዕኑ ክኢልኩም ከም ሓደ ፍታሕ ከዓ ክሕግዘኩም ይኽእል እዩ ማለት እዩ ንኣብነት እዚ ሕጂ ስማዳፕ ዝበሃል ንእሽተይ ኣፕሊኬሽን እያ እዚኣ እንድሕር ፅዒንኩም እውን ብዙሕ ስራሓት ክሰርሓልኩም ትኽእል እያ ካልእ ከዓ ኣለና ማልዌር ባይትስ ዝበሃል ኣሎ ብዙሓት ክትረኽቡ ትኽእሉ ኢኹም ኣብ ኢንተርኔት ስካን ሰርች እንድሕር ጌርኩም እሞ እዚ ኩሉ ፈቲንኩም እንድሕር ደኣ እቲ ፀገምኩም ዘይተዓሪኸ ኣማራፂ የብልኩምን ምናልባት ብሙሉእ ተሃዲስክኹም ፎርማት ተገይሩ ተደምሲሱ ከም ብሓድሽ ኦፐሬቲንግ ሲስተምን ይፀዓን ከም ብሓድሽ ፕሮግራም ትጥቀምሉ ዝነበርኩም ከዓኒ ወይ ትገዝእዎ ወይ ከዓ ዳውንሎድ ጌርኩም ትፅዕንዎ ማለት እዩ ተዘላትኩም ኣማራፂት ንሳያታ ኮምፒውተርኩም ሃርድ ዲስክ ይሬዝ ጌርካ ወይ ድማ ፎርማት ጌርካ ከም ብሓድሽ ምፅዓን እዩ ማለት እዩ ስለዚ ኣብ ከምዚ ኩሉ ከይበፅሓና ከለና ኩሉ ግዜ እቶም ቅድመ ጥንቃቐታት ዝበልናዮም ኣብ ዝሓለፈ ዝተምሃርናዮም ንሳቶም ከነተግብሮም ክክእል ኣለና ማለት እዩ እዚ ኦፐሬቲንግ ሲስተም ምፅዓን ዝኾነ ሰብ ይኽእሎ ወይ ድማ ይፈልጦ ኣይኮነን ኣዝዩ ቀሊል እዩ እንተኾነ ግን ኣፍልጦ ክህልወካ ስለ ዘለዎ እቲ ዝሓሸ እንድሕር ኣፍልጦ ዘይብልኩም ኮይኑ ቴክኒሽያን ወይ ቴክኒካል ሰፖርት ፕሮፌሽናል ፀዊዕኹም ናይ ኣይቲ ክኢላ እሱ እዩ ነቲ ናታትኩም ሃርድ ዲስክ ፎርማት ገይሩ ከም ብሓድሽ እቲ ናታትኩም ዳታ ከዓኒ ስካን ገይሩ ድዩ ክመልሶ ወይ ከዓ እቲ ዝድምሰስ ክድምሰስ እዩ ብቢሉ ኸዓኒ ከም ብሓድሽ ኮምፒውተርኩም ትፅዓን ማለት እዩ ሃራይ ኩሉ ግዜ ባክኣፕ ምግባር ኣቐዲምና እውን ብዙሕ ግዜ ተዛሪብናሉ ኢና ኣብ ዝሓለፈ ቪድዮታትና ባክኣፕ ምግባር ኣዝዩ ጠቓሚ ምዃኑ እዩ ዘርእየና ማለት እዩ ሕጂ ሃንደበት እንድሕዳ ኮምፒውተርኩም ቫይረስ ተለኺፋሲ ብሙሉእ ፋይላትኩም እውን ክልከፍ ይኽእል እዩ ማለት እዩ ሽዑ ስካን ምስ ገበርኩሞ እንድሕዳ ተደምሲሱ ካበይ ክትረኽቦ ኢኹም ኣይትረኽቦን ኢኹም ስለዚ ባክኣፕ እንድሕዳ ጌርካ ፀኒሕካ ሓደ ብልጭ ኣለዎ ማለት እዩ ዋላ እታ ናይ ኮምፒውተርኩም ሃርድ ዲስክ እንድሕዳ ፎርማት ተገይራ እንድሕር ተደምሲሳ እቲ ባክኣፕ ዝገበርኩሞ ዳታ ናብኡ እንድሕዳ መሊስኩሞ ናብቲ ሃርድ ዲስክኹም ቅድሚ ምጥቃምኩም እቲ ፋይልስ መሊስኩም ስካን ክትገብርዎ ክትክእሉ ኣለኩም ማለት እዩ ምናልባት ቫይረስ ሒዙ ከሎ እውን ባክኣፕ ተገይሩ ክኸውን ስለ ዝኽእል መሊስኩም ኣብ ኮምፒውተርኩም ምስእተኹሞ እቲ ቫይረስ ከዓ ሬፕሊኬት ክገብር ክጅምር ይኽእል እዩ ማለት እዩ ሕጂ ባክኣፕ ክንብል ከለና ብዙሕ ዓይነት ኦንላይን ባክኣፕ ተማሂርና ነርና ከምኡውን ብኤክስተርናል ሃርድ ዲስክ ጌርና ከዓ ባክኣፕ ክንገብር ንኽእል ኢና ኢልና ነርና ሕጂ ብፍላይ ኣብ ሃርድ ዲስክ ባክኣፕ ዝገበርኩሞ ነገር ቫይረስ ሒዙ እንከሎ ወይ ድማ ኢንፌክትድ ከሎ እቲ ፋይላትኩም ኣብቲ ሃርድ ዲስክኩም መሊስኩም ኣቐሚጥኩሞ ነርኩም ትኮኑ ትኽእሉ ኢኹም ኮምፒውተርኩም ምስ ደምሰስኩም ካብቲ ሃርድ ዲስክ ምስ ኣምፃኹሞ ኩሉ ግዜ ስካን ክትገብርዎ ክትክእሉ ኣለኩም ምክንያቱ እቲ ቫይረስ ከዓ መሊሱ ኣትዩ ከዓ ሬፕሊኬት ክገብር መሊሱ ኮምፒውተርኩም ከበላሽወልኩም ስለ ዝኽእል ሕራይ እምበኣር ናይ ሎሚ ትምህርትና ኮምፒውተርና ብቫይረስ ምስ እትልከፍ ክንገብሮም ዘለና ነገራት እዩ ዝብል ኢና ተማሂርና ስለ ዝተኸታተልኩምና ከምቲ ልሙድ ኣዝና ኢና ነመስግን ዝቕፅል ትምህርትና ብዛዕባ ፕሪንተር ክኸውን ከምኡውን ሓዳስ ፕሪንተር ብኸመይ ኢና ምስ ኮምፒውተርና ነተኣሳስራ ዝብል ኣርእስቲ ኢና ክንመሃር ኣብ ቀፃሊ የራኽበና